ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዕቑባይን። ምስ ኣወሃሃዲ ድምጺ ዮናስ መኮነን። ካስትሮን እቶም ኣጋይሽን ትነብዕ ከም ዝጸንሐት ብዝኾነ መገዲ ክፈልጡ ስለ ዘይደለየቶም፣ ዘረባ ሮዛ ኣዝዩ ኣሰንቢድዋ። ኣይትሻቐሊ ሮዛ፣ ደሓን እየ፣ ሓደ ነገር እየ ዘኪረ። ኢላታ ብትሑትን ዝተረጋግአን ድምጺ። ሮዛ ብሓሳብ ናብቲ ኣብ ገዛ ዝጸንሐ ዕላል ተመሊሳ። ብዛዕባ መስዋእቲ ክዕለል ከሎ ሃንደበት በተግ ኢላ ምውጽኣ ንምስጢር ብኽያታ ኣነጺሩላ። ብቕንያቱ ክትዕዘቦ ዝቐነየት ሓደ ሓደ ነገራት ምስ ናይ ሽዑ ኩነታት ኣዛሚዳ ድማ፣ ለካ ጓል መምህር ዘይተመርዓወት ትመስለኒ ነይራ እምበር፣ ምናልባት ሰብኣያ ስዉእ ክኸውን ይኽእል እዩ። ኣብ ዝብል መደምደምታ በጺሓ። ንገለ ካልኢታት ትም ኢላ ጸኒሓ ኸኣ፣ ጓል መምህር ሓፍተይ፣ ንበዓል ቤትኪ ዲኺ ዘኪርኪ? ኢላታ ናይ ምድንጋጽ ቃና ብዝዓብለሎ ድምጺ። ከመይ ኢላ ከም እትገልጸላ ጨኒቕዋ እዩ ጸኒሑ። ሮዛ ከምኡ ምስ በለታ ግን ካስትሮ ገሊጹላ ክኸውን ኣለዎ ኢላ ስለ ዝጠርጠረት፣ እወ። ልብ ወለድ ዛንታ ሮዛን ሰሌን መበል 70 ክፋል። እወ። ኢላታ ናይ ምድንጋጽ ቃና ብዝዓብለሎ ድምጺ። ከመይ ኢላ ከም እትገልጸላ ጨኒቕዋ እዩ ጸኒሑ። ሮዛ ከምኡ ምስ በለታ ግን ካስትሮ ገሊጹላ ክኸውን ኣለዎ ኢላ ስለ ዝጠርጠረት፣ እወ። ኢላ ርእሳ ብእወታ ነቕኒቓትላ። ንሓጺር ህሞት ኣብ ነናይ ገዛእ ርእሰን ሓሳብ ጥሒለን ትም ኢለን። ካስትሮ ንርብዒ ሰዓት ዝጽጋዕ ግዜ ክልቲኤን ካብ ገዛ ምስ ጠፍኣ፣ ኣብ ልዳት ማዕጾ ደው ኢሉ፣ "ሮዛ ናበይ ደኣ ኬድኪ ደኣ? ጓል መምህር ከ ደኣ?" ክብል ተዳሂወን። መጻና ሰሌ፣ ንፋስ ምስ ጠዓመና እንዲና ምስ ጓል መምህር ዕላል ሒዝና። ኢላቶ ሮዛ እናተንስአት። ብመልሳ ዓጊቡ ድማ ንውሽጢ ገዛ ኣትዩ። ጓል መምህር ትነብዕ ከም ዝነበረት ከይትፍለጥ ተሰኪፋ፣ ገጻ ተሓጺባ፣ ብኣደሪኣ ምስ ደራረዘቶ ተመራሪሐን ንገዛ ኣትየን። ኣመና ተሰኪፋ እምበር፣ ምስቲ ዝነበረ ስዋን ውኻዕካዕን መን ከስተውዕለላ? ንገዛ ድሕሪ ምእታወን ከም ኣመለን ንፋስ መታን ክረኽባ ኣብ እግሪ መስኮት ኮፍ ኢለን ብሒተን ዳግማይ ዕላል ቀጺለን። ጓል መምህር ኣብ ቤት ትምህርቲ ሰውራ ብዛዕባ ዝነበሩ ደቃ ዝጀመረቶ ዕላል ኣብ መዕረፊኡ ከየብጽሓቶ ከላ፣ ሮዛ ተስግል ከም ዘላ ተዓዚባታ። ናበይ ደኣ ጌሽኪ ሮዛ? ደቅኺ ተራእዮምኺ ድዮም? ክትብል ተወኪሳታ። እንድዕለይ ኣቲ ጓል መምህር ሓፍተይ፣ ምብጋሰይ ግዲ ኣኺሉ ሰብነተይ ከም ገለ ገይሩኒ። ብዛዕባ ደቅኺ ዕላል ምስ ጀመርኪ ኸኣ ደቀይ ስለ ዝተራእዩንስ ዝያዳ ተሻቒለ። ብፍላይ ፍረወይኒ ጓለይ ወላ ትዕበ ናፋቒት እያ። ምስክነይቲ፣ ብጀካ ክልተ ግዜ ንሰሌ ክርእዮ ኢለ ናብ ከረን ዝግብን ዝኸድኩሉ እዋናት ተፈልየ ኣይፈልጥን እየ። ሽዑ እንተኾነ እውን ንኽልተ መዓልቲ ጥራይ። ንሱስ ኣብ ኩላትና እዩ ዘሎ ሮዛ። ደሓር ከኣ ጽባሕ ክትምለሲ እያ እንዲኺ። ብዝኾነ ግን ንኹሉ ምጽዋር እዩ ጽቡቕ። ዝሓጸረ ግዜ እዩ ኸኣ ተሪፉ ዘሎ። ከምዚ ንሪኦ ዘለና ለብዘበን ጸላኢ ዘትክል ኣይመስልን እዩ። ኣፍኪ ይስዓር ጓለይ። እምበር ካብ ኣስመራ ክሳብ ሓጋዝ ኣብ ዘሎ ቦታ እኮ ማእለያ ዘይብሎም ወተሃደራት ብካቴና እዮም ሒዞም ዘለዉ። ኣብቲ እንታይ ኢኹም ትብልዎ ቀንዲ ቦትኦም ደኣ ክንደይ ወተሃደራት። ኣብ ቅድሚ ግንባር ደኣ ኣሽሓት ወተሃደራት ኣለዉ ኢልኪ ሓሲብኪ ትኾኒ። ኢላ መለኣትላ ጓል መምህር። እሂ ደኣ ክንዲ ጸጉሪ ርእሲ ይህሉ ይኾን ኢለ ገሚተስ ካን ግርም ኢሉኒ። እልቢ ዘይብሎም እዋይ ሓሰኽሰኽ እኮ እዮም ዝብሉ። ሰራዊት ጸላኢ ብዙሕ ውዒሉ ብዙሕ እንተሓደረ ብዘይ ድሌቱ ዝዋጋእ ኣልገፊፍ ስለ ዝኾነ ኣብ ቅድሚ ተጋዳላይ ትርጉም የብሉን። ኣብ ዘይመሬቱን ኣብ ውሽጢ ዘይፈልጦ ህዝብን ዝዋጋእ ሰራዊት ከኣ ኩሉ ግዜ ድሁል እዩ። ቅድሚ ትማሊ ኣብ ቪድዮ ኣእዳዎም ክህቡ ብኣሽሓት ዝቑጸሩ ምሩኻት ድማ መስርዕ ብዘይኣኽሉ ተጋደልቲ ተኸብኪቦም ክኸዱ ኣይረኣኽዮምን? ክገርመኪ ጓል መምህር፣ መንግስተ ሰማይ የዋርሶ ሓው ንሰሌ ዶክተር ኣብርሃም ኣብ ናይ ቀይ ኮኾብ እዋን ኣብ ማእከል ኣስመራ መዓት ታንክታት ተሰሪዐን ሓጨልጨል እናበላ ከብጽብጻና ከለዋ፣ እዚኣተን ሓደ መዓልቲ ንብረት ገድሊ ክኾና እየን ይብለኒ ነይሩ። ሓቂ ዘረባ ሽዑ ኣምኖ ኣይነበርኩን። ኣብ ቪድዮ ምስ ረኣኽወን ግን ዘረብኡ ተዘኪረኒ። ኩሉ ነገር ብእዝንኻ ክትሰምዖን ብዓይንኻ ክትሪኦን በበይኑ እዩ። ሳላ ቪድዮ ህዝባዊ ግንባር መንግስቲ ንምዃን ዝተርፋ ነገር ከም ዘይብላ ክርድኣኒ ክኢሉ። እዚ ኩሉ ፋብሪካታት፣ ጋራጃት፣ ኣስፒዳሌታት፣ ኣብያተ ትምህርቲ፣ መኻዚኖታት፣ ጋራጃት ክተኽሉ ምኽኣሎምስ ድንጽው ኢሉኒ። ልዕሊ ኩሉ ግን እታ ካልእ ኲናት ትብል ናይ ቪድዮ ናስትሮ ተዋስኦ ትሮፕ እያ ስሒባትኒ። እታ ኣብ ኣስመራ ዘላ ናይ ኣምሓራ ተንኮልን ጸይቆምን እኮ ካን ከም ዘላታ እዮም ኮፍ ኣቢሎማ። ውዲታት ጸላኢ ንምቅላዕን ንህዝቢ ምንቕቓሕን ተባሂሉ ኣብ ሓቀኛ ታሪኽ ዝተመርኮሰ ድርሰት ድራማ እያ። እንኳዕ ረኣኽያ። ዕድልኪ ጸቢቑ ሮዛ ሓፍተይ። ወዲ ሰብ ብፍጥረቱ ተመስገን ዘይብል ኮይኑ እምበር ንኣምላኽ እንታይ ዘይሃብካኒ ክብሎ። ንቑርደት ምምጻእይ ከም ካልኣይ ምፍጣር እየ ዝቖጽሮ። ፍስሃ ብሓቂ ኣዕዊቱኒ እዩ። ድሕሪ ምባል ንፍስሃየ ምስ ዘከረት ምድንጓዩ ትዝ ኢልዋ፣ ከይመጸ እንተሓዲሩ ካብ ጉዕዞኣ ክትሰናኸል ወይ ካብ ሓጋዝ ንኸረን ብእግራ ክትከይድ ክትግደድ ምዃና ተገንዚባ ሃንደበት ክትሻቐል ጀሚራ። ድሮ ሰዓት 9 ስለ ዝኣኸለ ኣጋይሽ ክብገሱ ብድድ ብድድ ኢሎም። በብወገኖም ከኣ፣ እሞ በቃ ደሓን ሕደሩ። ሮዛ ኸኣ መገዲ ሓጎስ ይግበረልኪ። በቃ በቃ ቻው፣ ኣብ ናጽነት ብሰላም ኣራኽበና። እናበሉ ተፋንዮሞም። ካስትሮ ነጋይሽ ክሳብ ኣፍ ደገ እቲ ቀጽሪ ድሕሪ ምፍናዉ፣ ሰብነቱ ክሕጸብ ንባኞ እናተበገሰ ከሎ፣ ጓል መምህር ገዛ ከተጽሪ ብድድ ምስ በለት፣ ሮዛ ብወገና ክትሕግዛ ብምሕሳብ መኾስተር ኣልዒላ። ጓል መምህር፣ ኖ ኖ፣ ዋ ኣይከውንን እዩ፣ ባዕለይ እየ ዝኹስትሮ። ክትብል ሮዛ ድማ፣ ዋ ኣይፋልክን ግደፍኒ ደኣ። ክበሃሃላ ሓያል ተዋጢጠን። ፍስሃየ ሃንደበት፣ ደሓን ዶ ኣምሲኹም? ኢሉ ሕውስ ኢልወን። ሮዛ ርእይ ምስ ኣበለቶ፣ ሒዛቶ ዝጸንሐት መኾስተር ደርብያ፣ እዋይ ፍስሃየ ዲኻ? ተመስገን ኣምላኽ፣ እንኳዕ ደሓን መጻኻ። እናበለት ስዒማቶ። እንኳዕ ደሓን ጸናሕኩም። እንታይ ረኺብዎ ጠፊኡ ዶ ክትብሊ ጸኒሕኺ? ኣይ መኪና እንድያ ካብ ግርማይካ ደንጉያ ተበጊሳሲ ዘይሓሰብናዮ ኣብ ባሮንቲ ኣሕዲራትና። ዘማይ ከ ደኣ ናበይ ኣቢሉ ደኣ? ኮፍ በል ፍስሃየ፣ ኣብ ባኞ ኣትዩ ኣሎ። ከይመጻኻ ምስ ወዓልካስ ናይ ደሓን ድዩ ፍስሃየ ኢለ ካንትሮቦ ተሻቒለ ውዒለ። ኣብ ገጹ ድኻም ይረአ ነይሩ። ኩርሲ ስሒቡ ኮፍ ምስ በለ ጓል መምህር፣ በል ኢድካ ተሓጸብ እሞ ድራር ክትበልዕ። ኢላ ሸሓንን ታኒካ ማይን ኣልዒላ። ኣይ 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 ኣይ፣ ኣነስ ተደሪረ ኣይበልዕን እየ፣ ብዘይ ቀልዓለም በቃ። ኢልዋ ጸጊቡ ከም ዘሎ ከመልክት ኢዱ ኣብ ከብዱ እናንበረ። ጓል መምህር ቀልጢፉ ክወጽኣላ እሞ ገዛ ኣጸራርያ ክትከይድ ትርበጽ ነይራ። ድኻም ስለ ዝነበራ ድቃስ ጥራይ እዩ ዝረኣያ ነይሩ። ኣይደንጎየን ካስትሮ ሰብነቱ ተሓጺቡ ተመሊሱ። ምስ ፍስሃየ ተሰዓዒሞም ቁሩብ ምስ ኣዕለሉ ኸኣ፣ በል ዘማይ ንስኻትኩም ኣዕርፉ። ኣነ እውን ተካል መዓልቲ ውዒለ ደኺመ ስለ ዘለኹ ገድፈኩም እየ። በቃ ደሓን ሕደሩ። ኢሉ ተፋንይዎም። ሽዑ ለይቲ ሃሩር ካብ ዝቐነዮ ብመጠኑ ዝሓሸ ነይሩ። ሮዛ ኣብ ዓራት ድሕሪ ምድያብ ካብ መቐነታ ንታሕቲ ኣንሶላ ተሸፊና ረጅቤታ እናፈትሐት ናብ ሰሎሞን ብምጥማት፣ ነዛ ጓል መምህርሲ እንታይ እንተዓደኩላ ይሓይሽ ትብል ሰሌ? እዚ ኩሉ ከም ኣሕዋት ብሓደ ቀኒና ከነብቅዕ ንመዘከርታ ገለ ነገር ከይዓደኩላ ከመይ ኢለ ክኸይድ? ኢላ መልሲ ክትሰምዕ ተጸብያ። ምስ ደንጎያ ኸኣ፣ ተዛረብ እባ፣ እንታይ ይሓይሽ ትብል? ኢላ ሕቶኣ ምስ ደገመትሉ፣ እንታይ ከም ዝሓይሽ እንድየ ክሓስብ ጸኒሐ። ንዓኺ ደስ ዝበለኪ እምበር ንሳ እኮ ከሚታት የብላን። ድሕሪ ምባል ክሓስብ ዳግማይ ዝን ኢሉ። ሃየባ፣ እንታይ ደኣ ኾንካ ዝን ኢልካ? እንታይ ይሕሻ ትብል ሰሌ? ኣነ እኳ ረጅም ሙታንታ እንተትዕድግላ ይሓይሽ ምበልኩ። ገንዘብ ዘይውሕደኪ ተኾይኑ ኸኣ ሓንቲ ኮሽኺ እንተወሲኽክላ ጽቡቕ ምኾነ። ኢልዋ ናብተን ቁሩብ ቅልዕ ኢለን ዝነበራ ሙሉኣት ኣጥባታ እናጠመተ። ኦ፣ በላ ዘክረኒ። ጽባሕ ቅድሚ ምብጋሰይ ክገዝኣላ እየ። ምስክነይቲ። እሞ ከምኡ ካብ ሓሰብኪ ኣብ ጥቓና ካብ ዘሎ ድኳን ዓድግላ። ኣብ ዋጋ ካብ ካልኦት ንሱ ሓይሽ። ኢልዋ ኣስዕብ ኣቢሉ ኸኣ፣ እዋእ፣ ግን እባ እንታይ ኮይና ኢልኪ ደኣ መስክነይቲ ዝበልክያኸ? ክብል ሓቲትዋ። ደሓን እዩ ሰሌ፣ ካብ እመት ስድርላታ ተባሂሉ እኳ እዩ። ተጋዳሊ ስለ ዘይኮንኩ ዲኻ ምስጢር ተሓሲቡ ሓቢእካለይ ቀኒኻ? ኢላቶ ብዓይና እናገንሓቶ። ብዘረባኣ እናተገረመ፣ እዋእ፣ እንታይ ኢኸ እቲ ዝሓብኣልክን ዘይሓብኣልክን? ዘረባኺ ክርድኣኒ ኣይከኣለን። ክብል መሊሱላ፣ ከውጽኦ ዝጸንሐ ካብ ኣስመራ ዝተማልኣትሉ ካምቻ ኣብ ልዕሊ ኩርሲ ሰው እናበለ። ሰብኣያ ስዉእ ምዃኑ እምበር ካልእ እንታይ ኣሎ? ዋእ፣ ነጊራትኪ ድያ? ክብል ሓቲትዋ፣ ከመይ ኢላ ከም ዝፈለጠት እናገረሞ። ጓል መምህር ከም ዝነብዐት ክትገልጸሉ ስለ ዘይደለየት። ኦይ፣ ንሳ ግዳ ከመይ ኢላ እያ ትነግረኒ? ሓደ እንዲ መጽሓፍኩም። ኢላቶ ብጎቦ ዓይና እናጠመተቶ። ዋእ፣ እሞ ብኸመይ ደኣ ፈሊጥኪ ደኣ? ኢሉ ብሕቶ ምስ ኣዋጠራ፣ ድሕሪ ምሳሕ መጺኦም ዝነበሩ ተጋደልቲ ከዕልሉ በጋጣሚ ከም ዝሰምዓቶም ገሊጻትሉ። እሞ ሕጅስ እንታይ ክደልየኺ? ሰብኣያ ከም ዝተሰወ ከም ዓቢ ቁም ነገር ሓሲበ ዘየዕለልኩኺ ድዩ ሕማቕ ተሰሚዕኪ? እንታይ ሳዕቤን ስለ ዘለዎ ኢኻ ዘይነገርካኒ? ተጋድሎ ሓርነት ኤርትራ ንስድራ ቤት ተጋደልቲ የርድኡን ደበስ ዝህቡን ነይሮም እዩ ዝበሃል። ኣብ ህግሓኤ ግን መስዋእቲ ተጋደልቲ ንወለዲ ምንጋር ከም ልምዲ ክስራሓሉ ኣይጸንሐን። ኣነ ግን ሳዕቤን ከይህልዎ ኢለ ኣይኮንኩን ካባኻ ሰቲረ። በጋጣሚ ስለ ዘይተላዕለ ኣይዘከርኩዎን። ንሓደ ንቡር ነገርከ ከመይ ኢለ ዓቢ ግምት ክህቦ ኢልኪ ትሓስቢ? በዚ ኢልኪ በቲ ኸኣ በዓል ቤታ ስዉእ ምዃኑ ፈሊጥኪ ኣለኺ። ኢሉ ቴፕ ክውልዕ ናስትሮታት ክገላብጥ ጀሚሩ። በል ደሓን ሕጂ ጥራይ ኣዕልለኒ። ዓንተወይ ብዛዕባ ደቃ ከተዕልለኒ ምስ ጀመረት፣ ከም ገለ ኢልና ኣብ ካልእ ኣርእስቲ ኣቲናስ ኣይቀጸለትለይን። ሰብኣያ ካብ ዝስዋእ ሻድሻይ ዓመቱ እዩ። ኢሉ ቴፕ ወሊዑ ኣብ ዓራት ደይቡ። እታ ዓባይ ቴፕ፣ ጸዊዐኪ ነይረ ኣይሰማዕክንን ዓንተቦ፣ ኣንቲ ጽላል ኣውሊዕ፣ ጽላል ዓባይ ዳዕሮ፣ ክትብል ድምጻ ኣቃሊሓ። እሞ ሕጂ ካልእና ከይነዕልል ብዛዕባ ጓል መምህር ከዕልለኪ ዲኺ መሪጽኪ? ምስ በላ ኢዱ ኣብ ዝባና እናዕረፈ ገጻ በሪሁ ብእወታ መሊሳትሉ። ገለ ካብኡ ባዕላ ዘዕለለትኒ፣ ዝተረፈ ድማ ካብ ሰብ ዝሰማዕክዎ እዩ። ምስ በዓል ቤታ ኣብ ደቀምሓረ እዮም ተራኺቦም። ንሱ ነርስ፣ ንሳ ተማሃሪት ከላ ኸኣ፣ ሓደ ቤተሰብ ሓሚሙስ ክበጽሓ ምስ ኣዲኣ ንሆስፒታል ኣብ ዝኸደትሉ መዓልቲ ንመጀመርያ ግዜ እዮም ተራእዮም። ከሕጽረልኪ ግን ኣብ ፍቕሮም ዝነበረ መስርሕ ገዲፍና ናብቲ ቁም ነገር ክንሰግር። ድሕሪ መርዓ ኣይደንጎዩን፣ ኣብ 73 ምዃኑ እዩ ሓደ ቆልዓ ወሊዶም። ድሕሪ 2 ዓመት ከኣ ጓል ደጊሞም። ካብ 73 ክሳብ 75 ንሱ ኣብ ህዝባዊ ሓይልታት ብንጥፈት ዝዋሳእ ውድብ ስለ ዝነበረ፣ ካብ ዋህዮኦም ሓደ ሰብ ምስ ተኣስረ ክስለፍ ግድነት ኮይንዎ። ጓል መምህር ምስ ስድራኣ ተጠርኒፋ ደቃ ከተዕቢ ድሕሪ ምጽናሕ፣ ኣብ ግዜ ስትራተጂካዊ ምዝላቕ ከም ሰባ ናብ መደበር ዕቑባት መጽያ። ደቀምሓረ ሓራ ከላ ኣብቲ ኣጋ መወዳእታ ምስ በዓል ቤታ ተራኺቦም ስለ ዝነበሩ፣ ንሜዳ ደቂ ሒዛ እያ ተበጊሳ። ብሰንኪ ጽዑቕ ወራራት ጸላኢ፣ መደበር ዕቑባት ካብ ደባዓት ንጀልሃንቲ ክግዕዝ ከሎ ብጽሕቲ ወርሒ ስለ ዝነበረት፣ ጀልሃንቲ እትው ምስ በለት ንጽባሒቱ ሕማም ሕርሲ ተታሒዛ። ብሰንኪ ኣብቲ ጽንኩር ጉዕዞ ዘጋጠማ ሓፍ ዞቕ ግዲ ኮይኑ ግን፣ እቲ ናጽላ ኣብ ማህጸና ስለ ዝሞተ ህይወታ ኣብ ሓደጋ ወዲቑ። ሽዑ መጥባሕቲ ክትገብር ብተኣምር ዘይሕሰብ እዩ ነይሩ። ብዝኾነ ግን እቶም ሽዑ ዝነበሩ ሓካይም ብርቱዕ ጻዕሪ ኣካይዶም ህይወታ ንስክላ ኣትሪፎማ። በዓል ቤታ መደቡ ኣብ ሕክምና ስለ ዝነበረ፣ እንተወሓደ ኣብ ወርሒ ሓንሳብ ክበጽሓ ጸገም ኣይነበሮን። ዳርጋ ብሓደ እዮም ነይሮም ክበሃል ይከኣል። ቀቅድሚ ሻድሻይ ወራር ድማ ንቤት ትምህርቲ ካድር ክትብገስ ኢኻ ስለ ዝተባህለ ምስ ደቁ ቀንዩ። ዕድሉ ይጸበቐን ኣብታ ዙርያ እቲኣ ዝነበሩ ካድራት ትምህርቶም ከይወድኡ ኣብ ሻድሻይ ወራር ምስ ከተቱ ኣብ ወርሒ 4 82 ተሰዊኡ። ጓል መምህር መስዋእቱ ክትጻወሮ ስለ ዘይከኣለት ጽቡቕ ኣይሃባን። ልዕሊ ኩሉ ግን ናይ ደቃ ነገር ድቃስ ከሊእዋ። ምኽንያቱ ቀጻሊ ይሪኦም ስለ ዝነበረ ክርስዕዎ ኣይከኣሉን። ብዛዕባ ኣቦኦም ክሓትዋ ከለዉ ትምልሰሎም ስለ ዝጠፍኣ፣ ድሕሪ መስመር ኣሎ ዝብል መልሲ እናሃበት መስዋእቱ ንዓመታት ሓቢኣትሎም ድሕሪ ምጽናሕ፣ ቀቅድሚ ካልኣይ ውድባዊ ጉባኤ ምዃኑ እዩ ክትገልጸሎም ወሲና። ድሕሪ ብዙሕ ኣይደንጎየትን ንታዕሊም ወሪዳ። ድሕሪ ታዕሊም ምስቲ ዝነበራ ተመኩሮ ተዛሚዱ ኣብ ኮሚሽን ምስናዕ እንዳ ስፌት ተመዲባ። ኣብ መደበር ሰሎሙና ከላ ኢደ ጥበብን ስፌት ክዳንን ትምህር ስለ ዝነበረት ከኣ ብመገዲ ሃማደኤ ተጠሊባ ኣብ ኣቑርደት ንዘለዋ ደቂ ኣንስትዮ ተመሳሳሊ ትምህርቲ ክትህብ ምሳይ ተበጊሳ። ኢሉ ቁሩብ ዝን ድሕሪ ምባል፣ ረሲዐልኪ ከኣ እባ ነይረ። ሰብኣያ ምስ ተሰውአ ኣብ ዓመቱ ብዙሓት ኣብ ሕብረተሰብን ኣብ ሰውራን ዝፈልጥዋ ወረኣ ዝነበሮም ሓለፍትን ተራን ካብ ደጀን ይኹን ካብ ድፋዕ ዝመጹ ብጾትን ንመርዓ እናሓተቱ ምኽ ኣቢሎማ። እንተኾነ ርግቢት ምዃን ግዲ መሪጻ ንኹላቶም ኣይፋለይን ዝብል መልሲ ሂባ ኣቕቢጻቶም። ብምባል ብዛዕባ ጓል መምህር ዝጀመሮ ዕላል ዛዚሙ። ሮዛ ቀዚዛ ክትሰምዖ ጸኒሓ ፍሕትሕት ድሕሪ ምባል፣ ኣብ መርዓ መጺኻ እኳ ምሳኣ ኣለኹ። ድሕሪ በኹሪ ፍቕርኻን ኣቦ ደቅኻን እንታይ ዝዓብስ መርዓ እዩ? ብወገነይሲ ተሓጺብካ ኣብ ጭቃ እየ ዝብሎ። ኢላቶ ገጻ ኣሲራ። ዋእ፣ እሞ ትጋገዪ ኣለኺ። ቀዳማይ ነገር ምስ ዝሞተ ሰብ ኣይትመውትን ኢኻ። ንሱ ጥራይ ዘይኮነ፣ ድሕሪ ሞት ሔማኻ ምምርዓው ብባህሊ ሕብረተሰብና ይኹን ብቅዱስ መጽሓፍ ቅቡል እዩ። ርግጽ እዩ፣ ሓዘንካ ክሳዕ ትርስዕ ቁሩብ ክትጸንሕ ንቡር እዩ። በዚ ትብልዮ ዘለኺ መሰረት ግን፣ ዝኾነ ሰብኣያ ዝሞታ ሰበይቲ ትንኣስ ትዕበ ክትምንኩስ ኣለዋ ማለት እዩ። እዚ ኸኣ ግብራዊ ኣይኮነን። መቸም ኣነ ኣይበሎ እምበር፣ ሰብኣየይ እንተዝፍለየኒ፣ ይትረፍ ክምርዖ ክሳዕ ዝመውት ገጽ ሰብኣየይ ምረኣኹን ነይረ። ዋእ፣ ብድሕሪ ሞት ሰብኣይኪ ስለ ዝተመርዓኺ ትጠልምዮ ኣለኺ ማለት እኮ ኣይኮነን። ካልእ ክትፈልጥዮ ዘለኪ ነገር፣ ፍቕሪ ባህርያዊ እዩ። ከዊንካ ትዓጽዎ ወይ ትኸፍቶ ማዕጾ ግን ኣይኮነን። ከምኡ እንተዝኸውን ነይሩ፣ ዓለም ሰብኡተን ምስ ሞትወን ብዝመነና ኢታያት ምተመልአት ነይራ። መሊሱላ ክምስ እናበለ። ንስኻ ብኸመይ ከም ትርድኦ እንድዒ። ኣነ ግን ብድሕሬኻ ከፍቅር ዝኽእል ኣይመስለንን። ሕራይ እስኪ ንስኻ ብድሕረይ እንታይ ምገበርካ? ኣነ እኳ ንኹሉ ኩነታት እዩ ዝውስነኪ እየ ዝብል። ሕራይ ምመንኮስኩ ነይረ ክብለኪ ኣይክእልን። ሕጂ ክሓስቦ ከለኹ ደቀይ ብሰይተቦ መታን ከይዓብዩ ኣይምተመርዓኹን እየ ዝብለኪ። ብዛዕባ መፍቀርካ ዶ ኣይመፍቀርካን ዝብል ሕቶ ግን ካብ ቁጽጽረይ ወጻኢ ስለ ዝኾነ ብእወታ ወይ ብኣሉታ ክምልሰልኪ ቁሩብ ይኸብደኒ። ምኽንያቱ ኣቐዲመ ከም ዝበልኩኺ ፍቕሪ ናይ ኣጋጣሚ ሕቶ እዩ። ከፍቅር ኢልካ ኣይተፍቅርን ኢኻ። ኣየፍቅርን እየ ኢልካ እውን ትም ኣይትብልን ኢኻ። ፍቕሪ ኸኣ ሓንሳብ ምስ ተወልደ ከም ሓንቲ ተኽሊ ሱር እናሰደደን እናደልደለን እዩ ዝኸይድ። ርሑቕ ከይከድኪ ቅድሚ ምሳኺ ምርኻበይ ኣፍቂረ ኣይፈልጥን፣ ከፍቅር እውን መደብ ኣይነበረን ክብለኪ እደፍር። ካብዚ ኣብነት እዚ ፍቕሪ ብውጥን ወይ ብመደብ ዘይምራሕ፣ ናቱ ሕግታት ዘለዎ ባህርያዊ ተርእዮ ከም ዝኾነ ክንርዳእ ንኽእል። ኣብ ነጥቢ ክምለስ ግን፣ ምናልባሽ ብድሕሬኺ ከፍቅር ተኾይነ እንታይ ምገበርኩ መስለኪ? ኣቐዲመ ነታ ዝፈተኹዋ ሰብ ብጥበብ ደቀይ ከም ዝላለይዋን ከም ዝፈትውዋን ምገበርኩ። ንዓኣ እውን ልክዕ ከምኡ። ንሳቶም ኣጸቢቖም ምስ ተለማመዱ ድማ ቀስ ብቐስ ኣብ ኣተሓሳስባኦም ዝኾነ ረጽሚ ከይፈጠርኩ ምተመርዓኹ ነይረ እብል። እዚ ትብሎ ዘለኻ ነገር ካብ ክትፍጽሞ ክትዛረቦ ይቐልል። ምኽንያቱ ልብኻ ሓንሳብ ምስ ነፈረ ካልኣይ ግዜ ከተፍቅር ዘይሕሰብ እዩ። ልክዕ ከምቲ ሓንሳብ ሓዊ ዝሃረሞ እኽሊ ተዘሪኡ ከብቁል ዘይክእል፣ ፍቕሪ ተሓሪሙ ወይን ተኸሊፉ ብጓሂ ዝሓረረት ልቢ ድማ ሳዕሪ ከብቁል ከም ዘይክእል ምድረ በዳ ዳግም ፍቕሪ ከተስተናግድ ዘበት እዩ ዝብል ርእይቶ ኣለኒ። ኣይምሰልኪ፣ እቲ ጉዳይ ኣኽቢድኪ ትርኣዮ። ወዲ ሰብ ድኹም ፍጥረት እዩ፣ ሓያል እዩ ኸኣ። ስለ ዝኾነ ኣብ ህይወቱ ንኽትኣምኖም ዘሸግሩ ኣዝዮም ዘጉህዩ ፍጻሜታት እንተጋጠምዎ ከይተረፈ ተጻዊርዎም እዩ ዝኸይድ። ኮታ ንዝኾነ ሓድሽ ወይ ፍሉይ ኩነታት ናይ ምርዓም ክእለት ኣለዎ። ምርዓም እንታይ ማለት እዩ? ማለተይ ኣእምሮ ወዲ ሰብ ምስ ዘጋጠመ ሓድሽ ኩነታት ወይ ተርእዮ ኣብ ውሽጡ ናይ ምትዕራይ መስርሕ ክገብር ዓቕሚ ኣለዎ። በጻብዕ ዝቑጸሩ ሰባት እዮም ንዘጋጠሞም ፍሉይ ኩነታት ምጽዋር ስኢኖም ኣብ ረጽሚ ዝኣትዉ። ከም ሳዕቤኑ ኸኣ ዝበዝሑ ካብኣቶም ናይ ሓንጎል ምዝንባል የጋጥሞም። ከም ኣብነት እዞም ሓንቲ ዘፍቅራ ጓል ምስ ጠለመቶም ተጸሊሉ ተባሂሎም ዝዝረበሎም ሰባት ገለ ካብኣቶም እዮም። ኣብ እንተ ንዛረብ ኣለና እምበር እቲ ጉዳይ ማዕረ ክንድኡ ዝጋነን ኣይኮነን። ሕጂ ድማ ብጓል መምህር ድዩ ተላዒሉ እቲ ርእሲ? እንታይ ከም ትብሊ ክፈልጥ ኢለ እምበር ኣብዚ ቀረባ ግዜ ምስ ሓደ ማይ ስትይ ዘበለ ብጻይ ተዛሚዳ ኣላ። ቅድሚ ሕጂ እውን ነቲ ነገር ግዜ ክትህቦ እያ መሪጻ። ደሓር ከኣ ደቃ ንኣሽቱ ስለ ዝነበሩ ጸገም ኮይኖማ ነይሮም። እምበር ክትምንኩስ ወዲኣቶ ነይራ ማለት ኣይኮነን። ሕጂ ምናልባሽ ኩነታት ተፍቂዱ ኣብዚ ሓድሽ ዓመት ይምርዓዉ ክኾኑ እዮም ዝብል ግምት ኣለኒ። ኢሉ ዘረብኡ ደምዲሙ። ሮዛ ነዚ ዘረባ እዚ ምስ ሰምዐት፣ ሰሌ ሓወይ ሓቅኻ ዲኻ? ኢላ ርእሳ ኣቕኒዓ። ኣብ ገጻ ናይ ሓጎስን ብሩህ ተስፋን ምልክት ይረአ ነይሩ። እቲ ክትብሎ ዝጸንሐት ዘረባን ስምዒታን ተጋራጫዊ ስለ ዝኾኖ፣ ከመይ ከመይ ጽቡቕ ዶ ሓሲባ? ክብል ሓቲትዋ ናስትሮ ክግልብጥ ኢዱ ናብ ቴብል እናሰደደ። እንታይ ደኣ እንኳዕ ፈጠረላ እወ። ምስ በለቶ፣ ርኢኺ ሕጂ ናብቲ ክብሎ ዝጸናሕኺ መጺእኺ። ስለዚ ኣፍኪ ዝሃበኪ ክትዛረቢ ጸኒሕኺ እምበር ሕልናኺ በንጻር እዩ ዝምጉት ነይሩ ማለት እዩ። እዚ ኸኣ ልቢ ወዲ ሰብ ንፍቕሪ ኩሉ ግዜ ክፉት ማዕጾ ዘለዎ ርሒብ ኣዳራሽ ምዃኑ እዩ ዘረድኣና። ኣብ ጽልኢ መጺእካ ግን ኣዝዩ ከም ዝጸብብ ፍለጢ። ክብል መጒትዋ። ሮዛ ብጽሞና ክትሰምዖ ጸኒሓ። ጽቡቕ ኣለኻ ሰሌ። ነቲ ነገር ብናይ ሕጂ ኩነታተይ ስለ ዝገምገምክዎ እየ እምበር ግዜ ዘይቅይሮ ነገር የለን። ግን ወላ ከምኡ ይኹን ነዚ ሕጂ ዝምርዓዋ ዘላ ሰብ ማዕረ ሒማ ከተፍቅሮ ትኽእል እያ ዝብል ግምት የብለይን። ምኽንያቱ ንሱ ኣብ ልባ ፍሉይ ቦታ ዘለዎ ቦኽሪ ፍቕራ እዩ። ከየፍቀረቶ ክትምርዓዎ ከም ዘይትኽእል መቸም ፍሉጥ ነገር እዩ። ፍቕሪ እንተልዩ ኸኣ ኩሉ ነገር ተወዲኡ ማለት እዩ። ፍቕሪ ግን ከም ሓደ ግዙፍ ነገር ፍሉጥ መዐቀኒ የብሉን። ሓንሳብ ልቢ ንልቢ እንተተራኺቦም ዕምቆት ናይ ፍቕሮም ባዕላቶም እዮም ዝፈልጥዎ። ሳልሳይ ኣካል ክፈርዶ ወይ ክግምግሞ ዓቕሚ የብሉን። ኣብ መርዖም ዝተዓደመ ሰብ ድማ ርሑስ ጋማ ይግበረልኩም ኢሉ መሪቑ ካብ ምኻድ ሓሊፉ ብዛዕባ ሚዛን ናይ ፍቕሮም ክፈልጥ ወይ ከገናዝብ ኣይክእልን እዩ። ስርሑ እውን ኣይኮነን። ኣብ ዓለም ዝድለ ኸኣ ብፍቕሪ ጸኒዕኻን ተሳኒኻን ምንባር ዶ ኣይኮነን? ከመይ ሕጂ ኸ ተረዳዲእና ዶ? ኢሉ ምስ ጠመታ። ጽቡቕ ኣለኻ፣ ተረዳዲእና ኣለና። ኢላ ሰዓታ ድሕሪ ምርኣይ። ንዓይ ኣፋኒኻ ኣብዚ ዓዲ ክትቅኒ ዲኻ ወይስ ንሳሕል ኢኻ ክትከይድ? ኢላቶ ሓድሽ ኣርእስቲ ብምልዓል። ዘምጽኣኒ ስራሕ ስለ ዝወዳእኹ እንተጸናሕኩ ሰሙን እየ። ዓለም ስቓያ ሰሌ። ሕጂ ኸኣ መዓስ ከም ንራኸብ ከይፈለጥና ክንፈላለ ኢና ማለት ድዩ? ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ ከይጉዕጽጽ ፍርዶም፣ ኣቲረ ዝናረይ ንህዝበይ ከጥዕም። ላላላ። ዓለም ስቓያ ሰሌ። ሕጂ ኸኣ መዓስ ከም ንራኸብ ከይፈለጥና ክንፈላለ ኢና ማለት ድዩ? ድሕሪ ምባል ኣብ ትዝታ ከም ዝኣተወ ሰብ ዝን ኢላ። ሽዑ ካስትሮ፣ ኣብዚ ግን መጺእኪ ከለኺ ቃልስና ነዊሕ እንተበልኩኺ ምቕባል ኣቢኽኒ ነይርኪ። ሕጂ ግን ዝተረዳእኪ ትመስሊ ኣለኺ። ኢልዋ ብኽምስታ። ክላእ፣ ሽዑ እንታይ ዝፈልጦ ነገር ነይሩኒ? ድሕሪኡ ግን ብዙሕ ፈሊጠ። እቲ ዘሐጉስ ነገር ከኣ ሕጂ ሩስያ ንባዕላ ኣብ ዘይተኣደነ ሽግር ምስ ወደቐት፣ ንስርዓት ደርጊ ትጠልሞ ስለ ዘላ፣ ካብ ስሩ ነቀይ ነቀይ ይብል ምህላዉ እዩ። ጽቡቕ ኣለኺ። እቲ ናይ ሽዑ ናይ ሕጅን ኩነታት ብዙሕ ፍልልይ ኣለዎ። ሕጂ እቲ ቃልሲ ኣብ ዝለዓለ ደረጃ በጺሑ፣ ደርግ ካብ ህዝቢ ኢትዮጵያ ማሕበረሰብ ዓለም ተነጺሉ ኣሎ። ስለዚ ቃልስና ኣብ ሓጺር ግዜ ከም ዝዕወት እዩ ዝርዳእኒ። ምስ በላ። ሎሚ ኣቕሲንካኒ ሰሌ ሓወይ። ካብ ተጋደልቲ ዓወትና ቀሪቡ እዩ ዝብል ዘረባ ክትሰምዕ ቀሊል ነገር ኣይኮነን። እዚ ኸኣ ጽቡቕ ፋል እዩ። ክትፈልጥዮ ዘለኪ ግን ተጋደልቲ ደስ ከም ዝበሎም ዘይኮነ፣ ካብ ህሉው ኩነታት ተበጊሶም እዮም ዝዛረቡ ወይ ዝትንትኑ። እዚ ክብለኪ ከለኹ በብዝመስለካ ምልፍላፍ ዘይኮነ፣ ካብ ወግዓዊ ውድባዊ መግለጺ ብዘይወጽእ ኣገባብ ማለት እዩ። ድሕሪ ምባል፣ ድምጺ ሓፋሽ ኤርትራ ወግሒ ጸብሒ እንታይ ድያ ትብል ዘላ? ኣይትሰምዕያን ዲኺ? ዝብል ሕቶ ኣስዒቡላ። ዋእ፣ ድምጺ ሓፋሽ ዘይሰማዕኩ ደኣ እንታይ ክሰምዕ? ቆልዑ ከይተስኡ ከለዉ ኣብ ሳሎን ኮይነ እየ ዝሰምዓ። ተስፋ ገብር እዚ ትብለኒ ዝጸናሕካ ድምጺ ሓፋሽ እውን ክትደግሞ ሰሌ ሓወይ። ህዝቢ ኤርትራ ሓጺር ክርተት ኣይበለን በጃኻ። ስለዚ ኣምላኽ ከርህወሉ ትጽቢት ኩላትና እዩ። በሊ ሕጂ ጽባሕ ነዊሕ መገዲ ስለ ዘለኪ ተደቀስና ሓይሽ። ደሓር ከኣ ዋላ ንእሙናት ትብልዮም ሰባት ኣዝማድ ይኹን መሓዙት ኣቑርደት በጺሐ መጺአ ዝብል ዘረባ ከይመልቆኪ ምጥንቃቕ ኣገዳሲ እዩ። ጽቡቕ ኣለኻ። ተረዲኡኒ ኣሎ። ኢላ ኣምባሂቓ። ሰዓቱ ርእዩ፣ ትኸሲልኪ ዲኺ ሮዜ? ኢልዋ። ዕላልካ ስሒቡኒ እምበር ደኺመ ግዲ ውዒለስ ኣዒንተይ ምኽፋት ስኢነየን እየ ጸኒሐ። ኢላ ኣብ ሕቑፉ ኣትያ ቁሩብ ፍሕትሕት ድሕሪ ምባል፣ ምስቲ ከዕልልዎ ዘምሰዩ ኣርእስቲ ሓደ ሕቶ ብልጭ ኢልዋ ሃንደበት። ሰሌ። ኢላቶ። እይ ሮዛ፣ ንደቅስ እባ። ኢልዋ። እዋን መስዩ ስለ ዝነበረ፣ ከይደቀሱ ኸኣ ስለ ዝወዓሉ፣ ከዕርፉ እዩ መሪጹ ነይሩ። ትብሎ ክሰምዕ ግና ኣይጸልአን። ከም ካልእ ነገር ከይትሓስባ እምበር፣ ተፍቅደለይ እንተኾንካስ፣ ሓንቲ ናይ መወዳእታ ሕቶ ዶ ክሓተካ? ኢላ ስሒቓ። ዋእ፣ ኣንቲ ንስኺ እኮ ሰባብ ኢኺ። ሕራይ፣ ሕጂ ኸ እንታይ ኢኺ ከተምጽኢ ደሊኺ? መስዩ እኮ እዩ። ሕጅስ ንደቅስ እባ ኣንቲ ሮዚ? ኢልዋ ብግድኡ እናሰሓቐ። ምስዚ ከነዕልሎ ዘምሰና ሓደ ነገር እንድዩ ትዝ ኢሉኒ። ናተይ እኳ ቅድሚ ሕጂ ነጊፈ ኣዕሊለካ እየ። ንስኻ ግን ኣብ ህይወትካ ዘጋጠመካ ንፍቕሪ ዝምልከት ነገር ኣዕሊልካኒ ኣይትፈልጥን ኢኻ። በጃኻ ኣዕልለኒ ሰሌ ሓወይ። ኢላቶ ስክፍታ ብዝተሓወሶ ስምዒት ኣዒንታ ሰለምለም እናበለት። ቅድሚኡ ሓቲታቶ ዘይትፈልጥ ነገር ኣብ ሽዑ በጺሓ ምሕታታ ከይገረሞ ኣይተረፈን። ዓመታት ይገብር ካብ ሓብቶም ዓርኩ ዝሰነቓ፣ ንሰበይትኻ ብጀካ ካልእ ሰበይቲ ተንኪፍካ ከም እትፈልጥ ክትነግራ የብልካን እትብል ምኽሪ ኣብ ሓንጎሉ ደው ኢላ። እቲ ለበዋ ግና ንሱ ጥራይ ዘይኮነ፣ ዋላ ምስ ካልእ ጓል ኣንስተይቲ ተሓቋቒፍካ ክትከይድ እንተረኣየትካ ከይተረፈ፣ ኣሉ ኢኻ ትብላ ዘለካ ዝብል ተደራቢ ምኽሪ ነይርዎ። ሰሎሙን ነቲ ዘረባ ሞት እንተኾነ ኣይመበገሶን ነይሩ። ሮዛ ካብ ኣልዓለቶ ግን ተኣፋፊ ነገር ስለ ዘይነበሮን ነዊሕ ከኣ ስለ ዝገበረን ክገልጸላ ብምውሳን፣ ዋእ፣ ኣንቲ ሮዛ፣ ዋእ፣ እቲ ሕቶ ግን ከመይ ኢሉ መጺልኪ? ክብል ተወኪስዋ። ብጀካይ ካልእ ከም ዘይፍቀርካ ቀደም ነጊርካኒ ኢኻ። እኣምነካ እየ ኸኣ። ግን ከም ወዲ ተባዕታይ መጠን ብገለ ኣጋጣሚታት ክትሓልፍ ግድነት ስለ ዝኾነ፣ ሕጂ መዕለሊ ክኾነና ደስ ኢሉኒ። ስኽፍ ክብለካ የብሉን፣ ምኽንያቱ ዝኾነ ነገር ከም ዘይስምዓኒ ቃል ኣትወልካ ኣለኹ። ክትብል መሊሳትሉ። ምሉእ ምትእምማን ስለ ዝነበራ፣ ምስ ትጽቢታ ዝጋጮ መልሲ ኣይተጸበየትን። በሊ ትኽስ ከይትብሊ እምበር፣ ካብ በልካ ሕጽር ኣቢለ ናይ እዋን ቁልዕነተይ ዛንታ ከዕልለኪ እየ። ኢሉ መተርኣሱ ኣተዓራርዩ ዘረባ ምስ ጀመረ፣ ክሳዳ ኣቕኒዓ ብርኪ ኢዳ ተመርኲሳ ኣእዛና ክትጸሉ ጀሚራ። ሻብዓይ ክፍሊ ክመሃር ከለኹ ሓንቲ ኣስሊ ትበሃል ጓል ገዛውትና ነይራ። ኣብቲ እዋን እቲ ድሮ ጉብዝና ጀሚሩኒ ነይሩ። ግን ከኣ ብዘይካ ሕማም ናይ ምጽዋት ኩዕሶ እግሪ፣ ኣብ ፓራለል ምግልባጥን ቺነማ ምርኣይን ካልእ ኣሉታዊ ዝንባለ ኣይነበረንን። እዛ ዝብለኪ ዘለኹ ጓል ብዕድመ ካባይ ትንእስ እኳ እንተነበረት፣ ናይ ጓል ነገር ኮይኑ ሓዲጋትኒ ብሓንሳብ ጎቢዛ። ኣብ ሰብነት መጺእኪ ስሩዕን ድልዱልን ኣካላት ስለ ዝነበራ ድማ፣ ምሳና ኣጉዶ ኣጉዶ፣ ሳልባቲ፣ ኳኽዮ ኳኽ ትጻወት ከም ዘይነበረት፣ ፈረስ ኮይና ኩላትና ምድፋራ ክንስእን ጀሚርና። ናይ ቆልዑ ነገር ኮይኑ ከም ገለ ዘሰሓብ ነገር ክርከብ ከሎ፣ ብፍላይ ሃብቶም ዓርከይ ደቂቕ ኢሉ ስለ ዝነበረ፣ ኣታ ርሙስ፣ ኣደብ ግበር እስኪ፣ እንተዘየለ ከላህመካ እያ ክትብሎ ከላ፣ ካብ ጓል ፈሪሑ ከይበሃል ንማለቱ፣ ንመን ኣዴኺ ኢኺ? ገለ መለ ዝብል ናይ ቀልዓለም መልሲ ጥራይ ይህባ ነይሩ። ብዝኾነ ናይ ቆልዓ ነገር ጠፊኡኪ ዶ? ከም ገለ ይጎናፈጡ፣ ከም ብሓድሽ ረሲዖሞ ድማ ውራይ ጸወትኦም ይገብሩ። ኮታ ኣብ ካልእ ዕግርግር ከይተባጽሑ እቲ ግዜ ብኸምኡ ሓልፍ ነይሩ። ልክዕ ንፖይንት 4 መርመራ ኣብ ዝገበርኩሉ እዋን፣ ጓል ጎርዞ ኣኺላ ከክንዲ ኣራንሺ ዝኾነ ኣጥባት ኣውጺኣስ፣ ኣኺልዋ ኣነ ዝበለት በጽሒ ጓል ኮይና። ስለዚ ከምቲ ቀደም ከም ሓፍትና መጠን ናጻ ኮይና ተዕልሎን ትጻወቶን ዝነበረት ምድጉዳግ፣ ምስ ሓቓ ጠቕሊላ ሓዲጋቶስ፣ ክትሓፍርን ድንን ክትብልን ፍሉይ ጠባይ ከተርእን ጀሚራ። ብፍላይ ምሳይ ክትራኸብ ከላ ግን ኣዒንታ ተኺላ ትጥምተኒ እሞ፣ ኣነ ድማ ስለ ዘይርድኣኒ፣ እንታይ ኮይነ እያ እናበልኩ ሰሪቐ ክጥምታ ተፈተንኩ፣ ከም ገለ ክንብል ዓይኒ ንዓይኒ ንጋጠም። ኣብ ክንዲ ከም ጓል መጠን ንሳ ትሓንኽ ወይ ድንን ትብል ግን፣ በንጻሩ ኣነ ብሕፍረት ተሸቑሪረ ኣብ ጽፍረይ ክኣቱ ቁሩብ ተርፈኒ ነይሩ። ኣብ መወዳእታ ሓደ መዓልቲ ኣደይ ንዱካ ምስ ለኣኸትኒ፣ ንሳ ዝተላእከት ክትመስል ደድሕረይ ስዒባ እናዕለለትኒ ትኸይድ። ኣብኡ ምስ በጻሕና ፈሊጣ ትኹን ከይፈለጠት እዝግሄር ዋናኣ ብኣፍ ልባ ኣብ ጎነይ ጽግዕ ትብል። ሕጂ እንተሓሰኹ ትርጉም የብሉን። ሃንደበት ኣብ ምሉእ ሰብነተይ ሓዊ ዝርእ ኢልኒ። እንታይ ከም ዝኾንኩ ክርድኣኒ ኣይከኣለን በቃ። ቅድሚ ሽዑ ዝኾነ ነገር ፈቲነ ኣይፈልጥን እየ። ኣብ ሽዑ በጺሑ ግን ተባዕታዊ ስምዒተይ ንመጀመርያ ግዜ ተፈሊጥኒ። ብዝኾነ እቲ ኣጋጣሚ ኣዝዩ ጸቢብ ስለ ዝነበረ፣ ዝተለኣክዎ ነገር ሒዘ ጥራይ ካብ ድኳን በተግ ኢለ ወጺአ። ካብ ዝነበርክዎ ኣይሓሰመንን ቁሩብ ኣስተንፊሰ። ብድሕሪኡ ግን ምሸት ምሸት ኣረድኣኒ እናበለት ንገዛና ክትመላለስ ትጅምር እሞ፣ ከይተረድኣኒ ምስኣ ከም ዝጦብላሕታ ነገር ክሓድረኒ ይጅምር። ሓንሳብ ሓንሳብ ኣብ ድኳን ክንራኸብ ከለና ድማ ቁሩብ ነዕልል። ከምዚ እናበልና ንገለ ወርሒ ቀጺልና። ለካ ኣነ ከይፈለጥኩ ቆልዓ ብፍቕረይ ነዲዳ ብውሽጣ ትሕመስ እያ ዘላ። መስኪነይቲ ሓደ መዓልቲ ብቓል ምዝራብ ኣሕፊርዋ፣ ከመይ ዝበለ ዝተወቀጠ ደብዳቤ ጽሒፋ ኣብ ጥራዘይ ትሓድገለይ። ኣብቲ ሽዑ እዋን ዝኾነ መንእሰይ ከፍቅር ከሎ ንመልእኽቱ፣ ፍቕርኺ ከም ማይ ይጸምኣኒ፣ ከም እንጌራ ይጠምየኒ፣ ማይ ውቅያኖስ ቀለም፣ ኣቑጽልትኻ ወረቐት እንተዝኸውን ኣይምኣኸለንን ነይሩ። መጀመርያ ምስ ረኣኹኺ ኣደይ ማርያም ካብ ሰማይ ዝወረደት ኮይኑ ተሰሚዕኒ ወዘተ ብዝብል ቃላት እዩ ዝጅምሮ ነይሩ። ሕጂ ክሓስቦ ከለኹ ብርቱዕ ማሕበራዊ ጸቕጢ ስለ ዝነበረ፣ ጓልን ወድን ብፍላይ መንእሰያት ዝኾኑ ተምሃሮ ብኣካል ደፊሮም ክገልጽዎ ንዘይከኣሉ ፍቕሪ ደብዳቤ ብምጽሓፍ ዘቑጸልጽል ቃላት ተጠቒሞም መልእኽቶም ከሕልፉ ይግደዱ ከም ዝነበሩ ርድኣኒ። ምስ በላ ኣፋ ሃህ ኣቢላ ክትሰምዖ ጸኒሓ ኣብ መንጎ ሰሓቕ ስዒርዋ ካርካር ኢላ። ዋእ፣ ኣይትስሓቒ፣ ሽዑ ከምኡ እዩ ነይሩ እቲ እዋን። እዚ ክብለኪ ከለኹ እቲ ግዜ ኣዝዩ ጥዑም እዩ ነይሩ። ምኽንያቱ ንእከለ ኣፍቂረዮ ወይ እከለት ኣፍቂራትኒ ክበሃል ከሎ ኣከባባር እዩ ነይሩ። ከምዚ ናይ ሎሚ ንሰምዖ ዘለና ኣብ ረብሓ ዝተመርኮሰ ፍቕሪ ፍሉጥ ኣይነበረን። ንሱ ጥራይ ዘይኮነ፣ ቀደም ኣፍቃሪቱ እያ ክበሃል ከሎ ስጋዊ ርክብ ይፍጽሙ ነይሮም ማለት ኣይኮነን። ካብ 100 ሓደ ኣይኮኑን ነይሮም እቶም ከምኡ ዝኣመሰለ ግዕዙይ ተግባር ከዘውትሩ ዝፍትኑ። ኣብ ዕላለይ ክምለስ ግን ነታ ኣስሊ ዝጸሓፈትለይ ደብዳቤ ምስ ኣንበብክዋ ንሃብቶም ኣርእየዮ። ሃብቶም ዓርከይ ከኣ ግድነት መልሲ ክትጽሕፈላ ኣለካ ዝብል ኣብ ሓንጎለይ ዘይነበረ ዘረባ ኣምጺኡ። ኣነ ድማ እንታይ እሞ ክብላ እብሎ እሞ፣ ስማዕ እስኪ፣ ፋራ እዩ፣ ፍቕሪ ኣይርድኦን እዩ ኢላ ከተውርየልካ ደሊኻ? ኣነ እውን ኣፍቅረኪ እየ፣ ኩሉ ግዜ ኢኻ ኣብ ሕልመይ ትረኣየኒ ገለ መለ ትብላ ይብለኒ። እሞ ብሕልመይ ዘይትረኣየኒ ከመይ ኢለ ከምኡ ክብላ እንተበልክዎ፣ ዋላ እንተ ዘይተራእየትካ ከምኡ ኢልካ ይጸሓፍ ኢሉኒ። መቸም ናይታ ካባይ ብዕድመ ቁሩብ ምርሕ ዘብለኒ ዝነበረ ከእምነኒ ክኢሉ። ተማም ተባሃሂልና ፒሮን ወረቐትን ድሕሪ ምሓዝ፣ ወረቐት ክንሕንጥጥ፣ ክንቀድድ፣ ኮታ ንኽልተ ገጻት ክንጽሕፍ ሰዓት ኣቢሉ ወሲድልና። ኣብ መወዳእታ ሓንቲ ብግጥሚ ዝተሰነየት ደብዳቤ ጽሒፍና ንገላገል እሞ፣ ምሸት ኣብ ኢዳ ክህባ ኣሕፊሩኒ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና በጢዑ። ዘራጊ እንከሎ ግን ጽሩይ ማይ ነይስተ፣ ኮይኑ ዕጫና ንሜዳ ከቲተ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና በጢዑ። ዘራጊ ዘራጊ እንከሎ ግን ጽሩይ ማይ ነይስተ ኮይኑ ዕጫ።